መስለኒ። ዋው፣ እኹል እዩ ብሓቂ። ሰላም እስኪ በለኒ። ሰላም በለኒ። ንዓናይ በለኒ ዶንጊ። ከበበ አጽርቅተ ጠብለለ በጎሰ ከበበ አጽርቅተ ጠብለለ ከመ ሕፃናት ከመ ሕፃናት ሐሊበ ተሴሰየ ከመ ሕፃናት ከመ ሕፃናት። ኣቤት ወዲ ዓውቲ። እንኳዕ ናብ በዓል ልደት ብሰላም ኣብፀሐና። ኣሜን ኣሜን። ኣንታ ብሩኽ፣ ልብና ርሒና ጸኒሕና፣ ኣብ ነፍሲ ወከፍና ዝውለድ ይበሎ ጎይታና። ኣሜን። ሕጂ እንታይ ክብለካ ደልየ? ዝገረፍካ ገሪፍካ ትመጽና ኢኻ። ናበይ ማለት እዩ? እወ፣ ሰፕራይዝ ኣላ። ዋዕ። እወ፣ ኣይትደንጉየና። ሽሽሺ፣ ራይ፣ መጻኹ፣ መጻኹ፣ ሽኔ። ሕፃናት ሐሊበ ተሴሰየ ከመ ሕፃናት ከመ ሕፃናት ሐሊበ ተሴሰየ ከመ ሕፃናት። ሰፕራይዝ! ወዲ ቀሽኸ! ኣንታ፣ ሰይ፣ ሰይ፣ ሰይ። ኣንታ እንታይ ብርሃን ትርኢ ዳ እዚ? ሰላም በለኒ፣ ሰላም በለኒ፣ ሰላም በለኒ፣ እስከ፣ ሰላም በለኒ። እዚ እዩ ልደት። እቲ ዝሓለፈ ጽሕዲ ወዲ ጽሕዲ ኢልካ ዳ ንሱ ኣይናትናን እዩ፣ ኣይናትናን እዩ እሱ። ኣውደ ኣመትና ኣይኮነን እሱ። ዋ፣ ኣበይ ኣለኻ? ባምቡላ፣ ወዲ ባምቡላ ተገሪፉ እዩ። ልደት ጎይታና ካብ ሎሚ ኩልና ከምዚ ጌርና ሸላሊምና ከነውዕሎ ኢና። ሓሳብ፣ ይሄ ወዲ ቀሺ፣ ከመይ ረኺብካዮ ሓሳብና? ወርቂ፣ ወርቂ እንታ ክወጾ? እምበኣር ዕንዲ እውን ነቒሕካ ኢኻ። ተሓሰብካዮ ኢኻ። ሕጂ ዘለበምና እሞ መዓስ እዩ ክልበም? ልክዕ ዘረባ እያ። እሞ ኩላ እያ ነቒሓ። ኢና ዳ። ኣታ እሞ ሓንቲ ደኣ መዝሙር ናይ ጎይታ ዘይንዝምር? ንዘምር ዶ? ኣራይ ንዘምር። እስኪ በሉ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ነሆ ተወሊዱ ናይ ዓለም መድኃኒት፣ ናይ ዓለም መድኃኒት፣ ናይ ዓለም መድኃኒት። እወ ተወሊዱ ናይ ዓለም መድኃኒት፣ ናይ ዓለም መድኃኒት፣ ናይ ዓለም መድኃኒት። ኣሰይ ተወሊዱ ናይ ዓለም መድኃኒት፣ ናይ ዓለም መድኃኒት፣ ናይ ዓለም መድኃኒት። እልልልልልልልልልል። ዝማሬ መላእክት ዝቐበለ ዝማሬና ይቀበለልና። ኣሜን። ኣብ ልቢ ኩላትና ኸኣ ይወለድ ጎይታና። ኣሜን። እሞ ወዲ ቀሺ፣ ናይ ልደት ዛንታ ደኣ ዘይትነግረና? ናይ ልደት ጎይታ ዛንታ ከዘንትወልኩም? እወ። ይዕንዱ። እወ፣ ከመይ ነይሩ እስከ ጽቡቕ ጌርካ የዘንትወልና። ቅዱስ ፍቓዱ ኮይኑ ኣነ ኣብዚ ብርሃነ ልደቱ ምሳኹም ምውዓለይ ኣነ ሕጉስ እየ፣ ብጣዕሚ ሕጉስ እየ ኣነ። ዋላ ንሕና ብጣዕሚ ሕጉሳት ኢና። ሕጉሳት ኢና ንሕና፣ ሕጉሳት ኢና፣ ሕጉሳት። ሓጎስ ሃብኩም፣ ናይ ሓጎስ ዘመን ይግበረልና። እምበኣር፣ ናብቲ ዝበልኩምኒ ልደት ጎይታ ከመይ ከም ዝነበረ እስኪ ንርአ። ሕራይ እሺ። በቲ ግዜ እቲ ኣግስጦስ ቄሳር ኩሉ ክጸሓፍ፣ ኩሉ ክምዝገብ፣ ነናብ ዓሌቱ ክኸይድ ትእዛዝ ወጸ። ትእዛዝ ተመሓላለፈ። በዚ ግዜ እዚ ድማ ቀነኔዎስ ዝተባህለ ኣብ ሶርያ መስፍን ኣብ ዝተሸመሉ ግዜ ነበረ። ዮሴፍ ድማ ካብ ገሊላ ናብ ሃገረ ናዝሬት ክጸሓፍ ናብ ምድረ ይሁዳ ቤተልሔም ከደ እዩ ዝብለና። መን እዩ ዮሴፍ? ኣቦና ዮሴፍ ዓቅባ ሓልዋ ተባሂሉ ንድንግል ወላዲተ ኣምላክ ሕጹያ ዝነበረ እዩ። ኣሃ፣ ሕራይ ቀጽል። ሕጂ ነዛ ዓቅባ ሓልዋ ኢሎም ምስ ዝሃብዎ ማርያም ንኽምዝገብ ኢሉ፣ ንኽጸሓፍ ኢሉ ከም ሰቡ ንሱ እውን ናብ ሃገረ ይሁዳ ከይዱ ማለት እዩ። ኣውደ ዓዱ ነይሩ? ዓሌቱ ዓሌት ይሁዳ፣ ወገኑ ወገን ይሁዳ፣ ወለድኡ ናይ ይሁዳ ስለ ዝነበረ ንሱ እውን ተንስአ፣ ምስ ማርያም እውን ከደ። ኣብዚ ኩነታት እናሃለዉ ከለዉ ኸዓ ሓድሽ ነገር ኣጋጢሙ። እንታይ? በጽሐ ዕለተ ልደታ። ኣሃ፣ ጎይታ ዝወለደሉ ዕለት በጺሑ? ሰላም በለኒ። ኣኻ ሰላም በለኒ። ሰላም በለኒ። ዕንዶ። እተሓርሰሉ ዕለትን መዓልትን ሰዓትን በጽሐ እሞ፣ ቅድስተ ድንግል ወላዲት ኣምላክ በኩር ወዳ ንዝኾነ መድኃኔ ዓለም ኣብዚ ቦታ እዚ ወለደቶ። ዓባይ ዓባይትኡ ድማ ኣሰረቶ ይብለና። ዓባይ ዓባይትኡ? ስለምንታይ? ዓባይ ዓባይትኡ ምእሳራ ቀዳማይ ትርጉሙ ንህፃን ስለ ዘጽንዖ እዩ። ካልኣይ ትርጉም ከ? ካልኣይ ትርጉሙ ድማ ንሱ ምትሃት ዘይኮነ ሰማያዊ ኣምላኽ ፍጹም ሰብ ከም ዝኾነ ንምርዳእ እዩ። ሳልሳይ ትርጉሙ ኸ? ሳልሳይ ትርጉሙ ድማ ዮሴፍን ኒቆዲሞስን ኣብ ግዜ ስቕለትካ፣ ኣብ ግዜ ሞትካ ከምዚ ገይሮም ክገንዙኻ፣ ከምዚ ገይሮም ክኣስሩኻ እዮም ንማለት እዩ። ብኸምኡ ኸዓ ዓባይ ዓባይትኡ ኣሰረቶ። ቀጺላ ብኣጭርቕቲ ጠቕሊላ ኣብ መብልዒ ማል ኣደቀሰቶ። እንታይ ኮይና ባዕላ ዘየደቀሰቶ? እቲ ቦታ እቲ መቐበል ኣጋይሽ መሊኡ ስለ ዝነበረ፣ ትርፊ ገዛ ስለ ዘይነበረ፣ ንዓኣ ዝኸውን ገዛ ስለ ዘይተረኽበ፣ ኣብ መብልዒ ማል ኣደቀሰቶ። ንጎይታ ዝኸውን መደቀሲ ተሳኢኑ? ዘገርም እዩ። ኣብኡ ሓረሰት፣ ኣብኡ ድማ ኣቐመጠቶ። ኣብ መብልዒ ማል ኣደቀሰቶ ኢና ንብል ዘለና ንመድኃኔ ዓለም። ሕሰቦ። እሞ ንሱ እንድዩ ዝገርመና ዘሎ። በዚ ዝገበረልና ውዕለት ዓቢ ውዕለት። በዚ ዕለት እዚ ክንመሃሮ ዘለና እንተ ደኣ ሃልዩ ሓደ ትሕትና እዩ። ምኽንያቱ ሰማያዊ ኣምላኽ ክንሱ ኣብ ከመይ ዝበለ ፎቕ ድዩ ዋላ ርሻን ፖላሶታት፣ ኣዳራሻት፣ ጌስት ሃውሳት፣ ዓበይቲ ክላሳት ዘለዎ ሆቴላት ክውለድ ምተገበአ። እዚ ኸማን እናነኣሶ። ዋ፣ ይንእስዎ ንጎይታ ደኣ። ተራ ሰብ ኣይኮነን። ተራ ሰብ ከማን ነዚ ነገር ይረኽቦ እዩ። ንሱ መድኃኔ ዓለም ግን እዚ ዘይኮነ ካብኡ ንላዕሊ ኸማን ይግብኦ ነይሩ ማለት እዩ። የግዳ ኣይተረኽበን። ኣበይ ተወሊዱ? ኣብ መብልዒ ማል። ሰላም በለኒ። መድኃኔ ዓለም ኣቦና ትሕት ኢሉ ኣብ መብልዒ ማል ምውላዱ እንታይ ክምህረና ስለ ዝደለየ እዩ? ትሕትና። ናተይ ኣገልገልቲ፣ ናተይ ወገን እንተ ደኣ ኾንኩም፣ ከምቲ ኣነ ትሕት ዝበልክዎ ትሕት በሉ ኢሉ ክምህረና ስለ ዝደለየ፣ ትሕት ኢሉ ኣብ መብልዒ ማል ተወልደ። ኣብዚ ግዜ እዚ ነገስታት መኳንንቲ ኣይበጽሕዎን። መን ደኣ በጺሖሞ? ጓሶት እዮም በጺሖሞ። እዚ እውን ካብ ትሕትና ዘይወጸ፣ ካብ ትሕትና ናብ ትሕትና ዝኸይድ ዘሎ ምዃኑ ክንርዳእ ይግብኣና። ምኽንያቱ ጓሶት ዝተናዕቁ ትሑታት እዮም። ንጎይታ ግን መን በጺሖሞ? ጓሶት። ስለዚ ጎይታናን መድኃኒናን ኢየሱስ ክርስቶስ ናብዚ ዓለም ዝመጸ ሓደ ንቤዛ፣ ካልኣይ ንኣርኣያ እዩ። ጎይታ ሕጂ እንታይ ሓዲግልና? ትሕትና። ትሕት እንተ ደኣ ኢልና ልዕል ከብለና ስለ ዝኾነ መድኃኔ ዓለም፣ ሕጂ ኣብዚ ዓለም ከለና ከምዚ ጌርኩም ትሕት በሉ፣ ካባይ ተማሃሩ፣ ኣነ የዋሄ፣ ኣርዑተይ ልዙብ፣ ጾረይ ፈኲስ ኢሉ ምሂርናን ምዒድናን እዩ። ካብ ጎይታ ሕጂ እንታይ ንመሃር? ካብቲ ብዙሕ ሓደ እዛ ትሕትና እያ። ካልእ እንመሃሮ ኸኣ ቅድስቲ ድንግል ንወዳ ኣብ መብልዒ ማል ኣደቂሳቶ። ኣብ መብልዒ ማል ግን ከቢድ እዩ ምሽ? እወ፣ ዝቕበሎ እንድዩ ስኢኑ። ንጎይታ ዝቕበሎ ስኢኑ? ካብ ሰማየ ሰማያት ንዓና ከድሕን መጺኡ፣ ደቂ ሰባት እንታይ ኣይገበርዎን? ኣይተቐበልዎን። ልክዕ ኣይተቐበልዎን እወ። ኣብቲ ግዜ እቲ ዝነበሩ ሰባት ኣይተቐበልዎን፣ ኣይፈለጥዎን፣ ስለ ዘይፈለጥዎ ኣይተቐበልዎን። ወንጌላዊ ማቴዎስ እንታይ ኢሉ መስለኩም? ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን። ሓደ እንፈልጦ እነኽብሮ ሓውና እንተመጺእና፣ ከመይ ጌርና ንቕበሎ እስኪ ሕሰብዎ። እንፈትዎ ኣምላኽና መጺእና ግዳይ ከመይ ጌርና ክንቅበሎ ነይርና? ንሶም ግን ኣይተቐበልዎን፣ ኣይፈለጥዎን። ዝቕበሎ ስኢኑ ኣብ መብልዒ ማል ተወሊዱ። ክብርን ምስጋናን ንዕኡ ይኹኖ። ኣሜን። ካብ ቅዱሳን መላእኽት ምስጋና ዝቐርበሉ፣ ካብ ልኡላን መላእኽት ምስጋና ዝቐርበሉ፣ ብዘይ ዕረፍቲ ቅዱስ፣ ቅዱስ፣ ቅዱስ እናተባህለ ዝምስገን እግዚኣብሔር ከድሕነና ምስ መጸስ፣ ምቕባል ኣቢናዮ። ኣብ መብልዒ ማል ተወሊዱ። ዝግብኦስ ካሊእ ነይሩ እምበር፣ ኣብቲ ግዜ እቲ ዝነበሩ ሰባት ኣይፈለጥዎን፣ ኣይተቐበልዎን። ሕጂኸ ፈሊጥናዮ ዶ ንኸውን? እንድዒ እቶም ዓበይቲ እምበር ንሕና ፈሊጥናዮ ኣለና። ተባረኽ ወዲ ዓውቲ፣ ተረዲእናዮ ዶ ንኸውን ዕንዱ? እንድዒ ንስኹም እምበር ንሕና ተረዲእናዮ ኣለና። ጽቡቕ ጌርና። እግዚኣብሔር ንኹልና ምስትውዓል ይዓድለና። መድኃኔ ዓለም ሕጂ ይውለድ ኣሎ። ኣምላኽ ይውለድ ኣሎ? እወ። ኣበይ ይውለድ ኣሎ? ናብኡ እንዲና ክንመጽእ። እስኪ ንምጻእ። ጎይታ ሕጂ ይውለድ ኣሎ፣ ግን ኣበይ እዩ ክውለድ ሕጂኸ? ኣብ ኣዳራሽ ልብና ዶ ይውለድ ይኸውን? ዶስ ከምታ ናይ ቀደሙ ኣብ መብልዒ ማል እዩ ክውለድ? መድኃኔ ዓለም ተወሊዱ ኣሎ። ነብስና ንፈትሽ ኩልና። ጎይታናን መድኃኒናን ኢየሱስ ክርስቶስ እንታይ ኢልና? እንሆ ኣብ ኣፍ ደገ ደው ኢለ ኣለኹ፣ እንዳንኳሕኳሕኩ፣ ድምጸይ ሰሚዑ ዘርሓወኒ ኣነ ናብኡ ክኣቱ እየ፣ ምስኡ ድማ ክቕመጥ እየ፣ ንሱ ድማ ምሳይ ክቕመጥ እዩ። ኣብዚኣ ሕቶ ኣላትኒ። እሺ፣ እሺ፣ እስከ ሕተት። ጎይታ ምሽ ብምስላ እዩ ዝምህር ኢልካኒ ነይርካ። ልክዕ። እዚ ሕጂ ምስላ እያ ምሽ? ትኽክል። በል፣ እዚ ኣፍ ደገ ተባሂሉ ዘሎ እንታይ እዩ? እዚ ኣፍ ደገ ተባሂሉ ዘሎ ኣፍ ደገ ናይ ገዛና ክኸውን ይኽእል እዩ። ብዝበለጸ ግን ኣፍ ደገ ናይ ልብና እዩ። ኣፍ ደገ ናይ ልብና? እወ፣ ኣፍ ደገ ናይ ልብና። ከመይ ማለት እዩ? እዚ እግዚኣብሔር ኣምላኽና ምሳና ንኽወሃሃድ፣ ንሱ ናትና ኣምላኽ ክኸውን፣ ንሕና ድማ ናቱ ኣገልገልቲ ክንከውን፣ ተስፋ ናይ መንግስተ ሰማያት፣ ተስፋ ናይ ገነት ዘለና ክንከውን፣ መድኃኔ ዓለም ኣቦና ሕጂ እውን ናይ ኩልና ድሕነት እናደለየ እዩ። ኣብ ልብና ክውለድ፣ ኣብ ልብና ክወሃሃድ፣ ምሳና ክኸውን ይደሊ ከም ዘሎ በዚ ቃል እዚ የረድኣና። በየናይ ቃል? ሎሚ ኣነን ንስኹምን ብስሙ ተጠሚቕና፣ ክርስትያን ከኣ ተባሂልና። ናብቶም ናቱ መጸ፣ ንሶም ግን ኣይተቐበልዎን ከም ዝተባህለ፣ ንሕና ድማ ብስሙ ተጠሚቕና፣ ብክርስቶስ ክርስትያን ከኣ ስለ ዝተባሃልና፣ ሕጂ መን እዩ ናቱ ወገን እንተኢልና፣ ኣነን ንስኹምን ኢና። ከምቲ ናብቶም ናቱ መጺኡ ምቕባል ዝኣበይዎ፣ ናባና መጺኡ ኸኣ ኣይንቕበለካን ንብሎ ከይንህሉ፣ ነብስና ንፈትሽ። ወነብስና ንፈትሽ። ምናልባት በዓለ ልደት ነብዕል ንኸውን፣ ሕሩድ ሓሪድና፣ ስጋናን ውጽኢት ጸባትናን ነረማስስ ንህሉ ንኸውን፣ ክዳን እውን ንኽደን ንኸውን። ግዲ እምበር ተዳ። እሞ ንመድኃኔ ዓለም ክዳን ስለ ዝተኸደንና ድዩ ኣባና ክውለድ? ስጋ ስለ ዝሓረድና ድዩ ኣባና ክውለድ? ፈሉ። ንመድኃኔ ዓለም ዝበቅዕ ህይወት ኣየናይ እዩ እንተተባህለ፣ ንጹህ ልቢ እዩ። ክርስቶስ ኣባና ክውለድ ልቢ ምንጻህ የድሊ ማለት እዩ። ንጹህ ልቢ ከመይ ዝበለ እዩ? ንጹህ ልቢ ደኣ ካብ ቂም በቐል፣ ትዕቢት፣ ተንኮል ናጻ ዝኾነ። ካብዚ ናጻ እንተዘይኮይና ኣባና ክውለድ ኣይኽእልን እዩ ማለት እዩ። ብፍጹም ክውለድ ኣይክእልን እዩ። ናባና ክመጽእ እውን ኣይክእልን እዩ ማለት እዩ። ዋ፣ ናበይ ደኣ ክኸይድ? ናብታ ናይ ቀደም ቤተልሔም መብልዒ ማል እዩ ክኸይድ ማለት እዩ። ዋ፣ ሕጂ ኸኣ ንመብልዒ ማል ክንሰዶ? የግዲ፣ እዚኣ እንተ ተሪራ ደኣ ኣይተርፍን እዩ። እሞ እንታይ ደኣ ክንገብር ኣለና? እወ፣ እንታይ ደኣ እዩ ዝግበሮ? ልብና ክንከፍተሉ ይግባእ። ካልእ ከ? ካልእ ወላ ሓንቲ ይድልየናን እዩ። ልብና ክንከፍት ጥራይ ኣድላዩ። እሞ ከመይ እዩ ዝኽፈት በጃኻ? ከይድና ናይ ኩለን ክንከፍተን? ነናትና መፋትሐን ዘለዋና። ነናትና ጥራይ ንኽፈተን። ኩሉ ኸኣ ርእዩ ክስዕበን እዩ። ኩልና ጥራይ ነናትና ኣዳራሽ ልብና ንኽፈት። ግቡእናን ግዴታናን እዩ ኸኣ። ተዘይተቐቢልናዮ ብቂም፣ ብበቀል፣ ብርኽሰት፣ ብትዕቢት ነብስና እሾኽ ኮይና እንተጸኒሓቶ ግን፣ ኣይ፣ ካብ ኣብዚኣ ደኣ ኣብታ ናይ ቀደም መብልዒ ማል ትሕሸኒ ኢሉ ናብታ ናይ ቀደም ክምለስ እዩ ማለት እዩ። እዚኣ ግድን ክንገብራ ኣለና። እወ። እወ፣ ዝሓይሽ ኮይኑ ልብና ክርከብ ክኽእል ኣለዎ። ኩሉ ግዜ ኣበይ ኣለና፣ ነብስና እናመርመርና፣ ከምቲ እንተረሳሕና ብማይ እንሕጸብ፣ ነብሲ ርስሓት እንተጋጠመ ድማ ብንስሓ እናተሓጸብና ንመድኃኔ ዓለም ዝምችእ ጌርና ክነጽንሓ ይግብኣና እዩ። ሎሚ ዓመት የሕሊፍና እንድሕር መሲናዮ፣ ጎይታ ጸንሓና ዶ? ጎይታናን መድኃኒናን መድኃኔ ዓለም ኣብቲ ዝመደቦ ግዜ ክውለድ ኢሉ ምስ መጸ፣ ቦታ ምስ ሰኣነስ፣ ደሓን እሞ ተመሊሰ ክመጾም ኢሉ ኣይተመልሰን። ምቹእ ዝኾነ ቦታ ኣይመረጸን። ዝሽግሮ ግን ኣይነበረን። ክገብሮ ይኽእል ነይሩ እዩ፣ ግን ኣይገበሮን። ኣብታ ዝመደባ ግዜ ኣብኣ ስለ ዝበጽሐት፣ ኣብኣ ኸኣ ተወሊዱ። ስለዚ መድኃኔ ዓለም ኣቦና ምሕረቱ ክበና እንተመጺኡ፣ ዘይተዳለና እንተ ደኣ ጸኒሕናዮ፣ ደሓን ጸኒሐ ክህቦም እየ ዝብለና ይመስለኩም? ኦይ፣ ከመይ ገይሩ ከምኡ ክብለና? እወ፣ ኣይከውንን እዩ። ካብ ዓሚ ክሳብ ሎሚ ክንደይ ምእመናን ሞይቶም ይህልዉ? ብህይወተ ስጋ ዝሓለፉ ክንደይ ኣለዉ? ኣብቲ ግዜ እቲ ዘይተዳለዉ ነይሮም። ኣይተዳለዉን ኢሉ ነዚ ዓመት እዚ ከጽንሖም ኣይክእልን እዩ። መዓልቲ እንተ ኣኺላ፣ መዓልቲ ተበጺሓ፣ በቃ ምኻድ እዩ። ምማት ማለት እዩ ምሽ? እንታይ ደኣ፣ መዓልቲ እንተ ኣኺላ ከምኣ እያ። ስለዚ ምሕረት እግዚኣብሔር ኣብ ግዚኡ እዩ። በጽሓ ወዕለተ ልደታ ተባሂሉ ዘሎ ቅድስቲ ድንግል እትልምነሉ፣ ንሱ ኸኣ ዝውለደሉ ግዜ በጺሑ ክበሃል ከሎ፣ ንሱ ምሕረት ዝህበሉ፣ ኣባና ዝወሃሃደሉ ግዜ ሎሚ በጺሑ ኣሎ። ኣብቲ ግዜ እቲ ቅድስተ ድንግል ትሓርሰሉ፣ ጎይታና መድኃኔ ዓለም ዝሕረሰሉ፣ ቅድስቲ ድንግል ትውለደሉ፣ መድኃኔ ዓለም ከኣ ዝውለደሉ ግዜ በጺሑ ኢልዎ። እወ፣ ኣብዚ ግዜ እዚ ኣብዚ ግዜ ቅድስተ ድንግለ ማርያም እተማልደሉ፣ ጎይታና መድኃኔ ዓለም ድማ ዝማለደሉ፣ ምሕረት ዝዕደለሉ ግዜ በጺሑ ኣሎ። ስለዚ ምሕረት እዚ ሃንጎፋይ ኢልና ክንቅበል፣ ናይዚ ምሕረት ተሳተፍቲ ክንከውን ይግብኣና። እወ። ሕሰብዎ እሞ፣ ቅድስቲ ድንግል ማርያም ክተማልደልና እንተደለየት፣ ንሕና ግን ነዚ ነገር እዚ ድልዋት ኮይንና እንተዘይጸኒሕና፣ መድኃኔ ዓለም ክሰምዕ ኣይክእልን እዩ። ቅድስተ ድንግል እቲ ዝለመነቶ ክበጽሕ ኣይክእልን እዩ። እዚ ማለት ወንጌላዊ ሉቃስ 7:1 እንታይ ይብል? እስኪ ንገረና። ሓደ ሓለቓ ሚእቲ ነበረ። ዝፈትዎ ኣገልጋሊኡ ድማ ሓመመ። ውይ፣ ከመይ ገይርዎ? ሓሚሙ በቃ ተጸሊእዎ። ሕጂ ምስ ሓመመ፣ ንዑ ለምኑለይ ኢሉ ንጎይታና መድኃኒናን ኢየሱስ ክርስቶስ ክሰምዑ ዝኽእሉ ዓበይቲ ሰባት ለኣኸ። እንታይ ክገብረሉ? ክምሕረሉ። ኣሃ፣ ሕራይ። እሞ ተማሒሩ ዶ? እንተኾነ ግን ንሳቶም ከይዶም ንባዕሎም ንመድኃኔ ዓለም ለሚኖም ኣስሚዖሞ ኣይብልን እዩ እቲ መጽሓፍ። እንታይ ደኣ ይብለና? ንሱ እውን ምስኦም ምስ ከደ ይነግር። ወንጌለ ሉቃስ ንሳቶም ከም ዝኸዱ ይነግር። ወንጌለ ማቴዎስ ድማ ንሱ ከም ዝኸደ ይነግር። ከመይ ማለት እዩ? ንሳቶም ከይዶም ዓቢ ሰብ እዩ፣ እንሆ ምኩራብ ዝሃነጸልና፣ ዝደለናዮ ኸኣ ዝሓገዘና እዩ እሞ፣ ነዚ ሰብ እዚ ጽቡቕ ክትገብረሉ ጽቡቕ እዩ ኢሎም ክልምኑሉ እንከለዉ፣ ንሱ ኸኣ መጺኡ በጃኻ ወደይ ሓሚምኒ ኮይኑ ኢልዎ። ዋእ፣ ወዲ ድዩ ሓሚምዎ? ኖ፣ ንሱ እውን ከም ወዱ ይፈትዎ ስለ ዝነበረ እዩ። በጃኻ መሓረለይ ኢሉ ንሱ እውን ንባዕሉ ኣብኡ ከም ዝነበረ ይነግረና። ስለዚ ሓደ ዝማለደሉ ዘሎ ሰብ ነቲ ኣማላዲ ጥራይ ዘይኮነ፣ እቲ ዝማለደሉ ዘሎ ወገን እውን ንባዕሉ ብዓቕሙ ክቐውም ክኽእል ኣለዎ። ኣብኡ ክርከብ ኣለዎ። ጽቡቕ ተረዳዲእና ኣለና። ቅድስቲ ድንግል እትሓርሰሉ በጺሑ ክበሃል ከሎ፣ ንዓና እተማልደሉ ግዜ በጺሑ ማለት እዩ። ጎይታና መድኃኔ ዓለም ዝውለደሉ ግዜ በጺሑ ኣሎ ማለት ከኣ፣ ናይ ቅድስቲ ድንግል ማርያም ልማኖ ዝሰምዓሉ፣ ንዓና ዝምሕረሉ ግዜ ምሕረት በጺሑ ኣሎ፣ ዝውእቱ ግዜ ባርኮት። እንታይ ማለት እዩ? ግዜ ባርኮት ሕጂ እዩ ማለት እዩ። ግዜ ምስጋና ሕጂ እዩ። ስለዚ ልደቱ ኮይኑ ኣሎ። ክውለድ ከሎ ግን ናብታ ናይ ቀደም ዝተወልደላ መብልዒ ማል ዘይኮነ፣ ኣብ ነፍሲ ወከፍና ንኽውለድ ልብና እንተ ደኣ ኣርሒና፣ እዚ ናይ እግዚኣብሔር ሰናይ ፍቓድ እዩ። ልብና እንተዘይከፊትናኸ? ልብና እንተዘይኣርሒና፣ ልብና እንተ ዓጺና ደኣ፣ ከምቶም ስለ ዘይፈልጥዎ ልቦም ዝዓጸዉ፣ ስለ ዘይተዳለዉ፣ ክቕበልዎ ስለ ዘይደለዩ፣ ይትረፈኒ ኢሉ ኣብታ ናይ ቀደም መብልዒ ማል ከይከይድ ልብና ክንከፍተሉ ይግብኣና። ሓቂ። ነዚ ነገር እዚ ክንገብር መድኃኔ ዓለም ብምሕረቱ፣ ቅድስቲ ድንግል ማርያም ብኣማላድነታ ወትሩ ግዜ ይደግፉና። ኣሜን። ልደትና ይባርኸልና። ኣሜን። እስኪ መዝሙር ጎይታና ሓቢርና ንዘምር እስከ በሉ ሕጂ ናይ ታሕጓስ። ሓራይ። ሎሚ ተወሊዱ ናይ ዓለም መድኃኒት፣ ናይ ዓለም መድኃኒት፣ ናይ ዓለም መድኃኒት። እንሆ ተወሊዱ ናይ ዓለም መድኃኒት፣ ናይ ዓለም መድኃኒት፣ ናይ ዓለም መድኃኒት። ኣሰይ ተወሊዱ ናይ ዓለም መድኃኒት፣ ናይ ዓለም መድኃኒት፣ ናይ ዓለም መድኃኒት፣ ዓለም መድኃኒት፣ ናይ ዓለም መድኃኒት። እምቅድስት ድንግል፣ ድንግል ውእቱ ኢየሱስ ክርስቶስ። ማርያም፣ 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 መሊሱ።